እግዚአብሔር ይመስገን ክብርና አምላክ ይሁን ኢየሱስ ክርስቶስ ተማለሉምን ዘላለም ሕያው እግዚአብሔር እንደገና እድል ስለዛሃበና አብቅድሚው ተጠውይልና ቃሉን خنسمع ቃሉን خنዛረብ እግዚአብሔር ይመስገን ክብርና አምላክ ኢየሱስ ክርስቶስ ተማለሉምን ዘላለም ሕያው ኢየሱስ ክርስቶስ ተማለሉምን ዘላለም ሕያው ኢየሱስ ክርስቶስ አይለወጥም አልፋን ኦሜጋን ዝኾነ ኢየሱስ ክርስቶስ እዩ ካብ ዘላለም ንዘላለም ሕያው እዩ ዘላለም ካብ ዘላለም ዝነበረ ንሱ እዩ ኢየሱስ በኽብሪ ዝነብር በኽብሪ ዝመላለስ አምላኽ እዩ ሐቀኛ አምላኽን ናይ ዘላለም ሕይወትን ስለዚህ ኢየሱስ ክርስቶስ ናይ ሕይወትና ንጉስ እዩ ናይ ሕይወትና ገዛ እዩ ሎም ምሽት ድማ ቃል አምላኽ ክንካፈሊና እግዚአብሔር መንፈስ ቅዱስ ቃሉ ትገልጸልና መንፈስ ክንጽሊና እግዚአብሔር አምላኽ ነመስግነካ አብ ሰማይን አብ ምድርን ዝመስለካ የለን ተወዳዳሪ የብልካን ፍጥረተ ዓለም ኩሉ ዝፈጠርካ አብ ዘላለም ዙፋንካ ትነብር ካብ ዘላለም ንዘላለም ሕያው ኮንካ አብ መቅደስካ ትመላለስ ነኽብረካ ነመስግነካ እልፊ አላፋት መላእኽቲ አብ ቅድሚኻ ይሰግዱ ንሕናውን ተወሲኽና ንዓኻ ነኽብር ንሰግድ ነምልኽካ ጎይታና ኢኻ አምላኽና ኢኻ ክበር ተመስገን እዘሎ ምሸት ንዓኻ ሓሊፍና ንህበካ ኣለና ሕጂውን መንፈስካን ሓይልኻን አብ ማእኸልና ብኽብሪ ይመላለስ አብ ጉባኤና ይሕለፍ አብ አየር ዘለው መንፈስካን ቃልካን ልቦም ይተንክፍ ብሕይወት ዘነብር ቃልካ መንፈስ ቅዱስ ግልሃልና ክብር ንዓኻ ይኹን በኢየሱስ ክርስቶስ ስም አሜን ክብርና አምላኽ ይኹን ሎማዓንቲ ካብ መጽሐፍ ቅዱስ ክፍሊ ካብ ወንጌል ዮሐንስ ምዕራፍ 16 ካብ ቁጽሪ 5 ክሳብ 15 ዘሎ ክፍሊና ንርኢ ካብ ቁጽሪ 5 ክሳብ 15 ዘሎ ክፍሊ ብዛዕባ መንፈስ ቅዱስ ይዛረብ ብዛዕባ መንፈስ ቅዱስ ካብ ስላሴ ሳልሳይ አካል ብዛዕባ ጎይታ ኢየሱስ ክርስቶስ ዝዛረብ ዘሎ መጽሐፍ ቅዱስ ክነግረና ከሎ ብዛዕባ አቦ ይነግረና ብዛዕባ ወዲ ይነግረና ብዛዕባ መንፈስ ቅዱስ ይነግረና እግዚአብሔር አቦ እግዚአብሔር ወዲ እግዚአብሔር መንፈስ ቅዱስ አብ መንግስቲ አምላኽ ዘለዎም ነናቶም ብጽሒት አሉ መንፈስ ቅዱስ ድማ አብ መንግስቲ አምላኽ ዘለዎ ብጽሒት ጎይታ ኢየሱስ ክርስቶስ ንደቀ መዛሙርቱ ኣብቲ ናይ መወዳእታ ከባቢ ክነግሮም ከሎ ኣብ ዝኽፍለ ንርኢ ስለዚህ ናይ መንፈስ ቅዱስ አድላይነት አብ ሕይወትና አብ ማሕበር አምላኽ ክንብል ከለና አብ ሕይወትና ማለት እዩ አብ አመንቲ ናይ መንፈስ ቅዱስ አድላይነት ናይ መንፈስ ቅዱስ ስራሕ እንታይ ከም ዝኾነ ክንፈልጥ ግድን እዩ ብዘይ መንፈስ ቅዱስ ክርስትና የለን ብዘይ መንፈስ ቅዱስ ክርስትና የለን ኢየሱስ ክርስቶስ መንፈስ ቅዱስ ከም ዝወርድ መንፈስ ቅዱስ ከም ዝሰደሉ መንግስቲ አምላኽ ድማ መንፈስን በኃይልን ከም ዝኾነት አብ ግብረ ሐዋርያት ደጋጊሙ ኣብቲ መጀመርያ ክፍሊ ደቀ መዛሙርቲ ነጊርዎም ስለዚህ መንፈስ ቅዱስ አብ ሕይወትና መንፈስ ቅዱስ አብ አገልግሎትና መንፈስ ቅዱስ አብ መነባብሮና አድላይ ነገሪ ንመን نأمان
بكريستوس نزامن آمنتي سلازي بزعبة منفس قدوس أفلتو كهلونا يقبع مالتيو منفس قدوس كاب سلاسي سالسواي أكاد ملكوتي سلازي بزعبة منفس قدوس أبهيوتنا أكفحنا نحسب أمنغست أملاك زلو بتسحيت منفس قدوس انتايو كابز خفلزي كرينا بزعبة منفس قدوس استزاربس منيو تزارباي يسوس كريستوس سمعت دما دق مزامورتو زي ناي منفس قدوس ادلاينت ناي منفس قدوس وانانت ام منغست املاك ام محبر املاك انتاي كم زغونه ارغيصو يزنغرو ስለዚህ ካብዝ ክፍሊ እንሪኦ ዓበይቲ ነገራት አሉ ካብዝ ዓበይቲ ነገራት ከፋፊልና ክሪአይና እግዚአብሔር ድማ መንፈሱ ከምት ዘድልየና ንልብና ክዛረበና እዩ እግዚአብሔር ይመስገን ስራሕ መንፈስ ቅዱስ ካብ ምዕራፍ 16 ካብ ቁጥሪ 5 ከንብቦ ሕጂ ግና ናብቲ ዝለኣኸኒ እኸይድ ኣለኹ ካባኻትኩም ቃ ሓደ እኳ ናበኢኻ እትኸይድ ኢሉ ዝሓትን የልቦን እዚ ስለዚ ነገርኩኹም ግና ልብኹም ሓዘን መልአ ሓቂ ክነግረኩም ኣነ እንተ ኸድኩ ይሕሸኩም ኣነ እንተ ዘይከይደ እቲ መጸናንዒ ናባኻትኩም ኣይመጽእን ኣነ እንተ ኸይደ ግና ንዑ ክሰድልኩም ንሱ ምስ መጸ ኸዓ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዕ ብዛዕባ ሓጢኣት በኣይ ስለ ዘይኣምኑ ብዛዕባ ጽድቂ ናበቦ እኸይድ ኣለኹም ደጊም ኣይክትሪኡንን ኢኹም ብዛዕባ ፍርዲ ኸዓ ገዛኢ እዚኣ ዓለም እዚኣ ስለ ዝተፈረዶ እዩ ገና ብዙሕ ነገር ዝነግረኩም ኣሎኒ እንተኾነ ሕጂ ክትሪእዎ ኣይትኽእሉን ኢኹም እቲ መንፈስ ሓቂ ምስ መጸ ግና ናብ ኩሉ ሓቂ ዘበለ ክመርሐኩም ንሱ ነቲ ሰምዖ ዘበለ ዝዛረብ እምበር ካብ ርእሱ ኣይዛረብን ነቲ ክመጽእ ዘለዎ ነገራት እውን ከፍልጠኩም እዩ ንሱ ኻባይ ወሲዱ ስለ ዝነግረኩም ንዓይ ክኽብረኒ እዩ እቲ ናይ ኣቦይ ዘበለ ኩሉ ናተ እዩ ስለዚ እየ ካባይ ወሲዱ ክነግረኩም ዝብለኩም እንዳበለ ጌታ ኢየሱስ ክርስቶስ ብዛዕባ መንፈስ ቅዱስ ይነግሮም ኣሎ ማለት እዩ እቲ ሓደ ኣብዚ ክፍሊ ዝንሪኦ እንታዩ ኢየሱስ ክርስቶስ ኣብቲ መወዳእታ ስሩሑ ወዲኡ ናበቡ ከዓርግ ምስ በለ እዩ ደቀ መዛሙርቱ ዝነግሮም ደቀ መዛሙርቱ ግን ኣይተሓጎሱ ዘይተሓጎሱሉ ምክንያት እቲ ዝነበሮም አታችመንት እዩ ዝነበሮም አታችመንት ኣነ ክኸይድ ድሕሪ ሕጂ ኣይትሪኡንን ንዓይ ድማ ኣብዛ ምድሪ እዚኣ ተኪኡ ዝንቀሳቐስ መንፈስ ቅዱስ ክመጽእ እዩ ዝብሎም እሳቶም ግን እዚ ነገር ኣይተዋሓጠሎም ልቦም ብምንታይ ተመሊኡ ይብለና بحزن استملا على مغنيات نتاعو تيلا مس يسوع كريستوس فيزيكالي منبار زدنق نغري ثلاث عامات فرقان ايتفلاليو بحسابيو منيرو بستفلي مجدد ما استفليو دق مزامورت مساتاتهم استفلي دما ركب نيرو بعلامه مالتو ስለዚህ ደቀ መዛሙርት አነ ከይዴ ከብሎም ከሎ እሳቶም ሓጎስ አይተሰሙዑምን ዋይን ምንታይ ኢየሱስ ክርስቶስ ሚሽኑ ፈጽሙ እዩ ማለት ነው እቲ ኸአዮ ዝመጻሉ ጉዳይ ኣብ መስቀል ፈጽሙ ወይ ካሙታን ተስዩ ስለዚህ ናበቦይ ከይዴ مس بلوم لبوم حزن ملأ لبوم حزن زملاء علو مغنيات سلازي فتوه
كاباتاتهم كفلي أيدل كاب ويتا يسوع كريستوس كاباتاتهم كخيد أيدليو جن يسوع كريستوس على ما نيرو أنتم عسر تغلت دك مزامورت مسؤول ثلاثة عمت فرقان كعلفوا خلوا بعلامة العلامة انتايو منجستي أملاخ نخصفه بعلامة يسوع كريستوس بعلامة أم مسكل حليفه بعلامة المتيو العلامة حديو دحنات ندك سبات المابي نزيد ما تلقوا حيزوم زغدو سبات بعلامة يتصوعوهم يسوع كريستوس بزي علامة زغبرو نجر أي نبر سلازي اتي قداي اتنا مجمرة معرف توديو يسوع كريستوس سريع هو يوم مسكل كموتات تنسيو نببو خيدالو أتصال سراح اللو مالك نببو مسكدة اتي أبو زهابو تصفى نايمان فس قدوس موراد خوني يسوع كريستوس تزي كيدو جن منفس قدوس هيوردني سلازي ندق ما نجرهم حدا نجر انتايو أنا تزغيد يعشكم اتزتنا أنا باراكيلاتو الزغونة منفس قدوس السوغ ماتسيو نباخاتكم كماتسيو مساخاتكم كنبريو ايو دك مزامورت ግን ስለዚህ ጣዕምዎ ስለዚህ ፈለጥዎ ስለዚህ ተረድኦም ልቦም بحزن مليئين بزعبا منفس قدوس انتايبن አይፈለጡን አይጣዕሙን of course ኢየሱስ ክርስቶስ ዝዑ ድንቅን ተአምራትን ክገብር ሪኦም እዩ ብዙ ኃይልታት خور ሪኦም እዩ መናፍስታት ኮጹ ሪኦም እዩ ዋላሳቶሙን ፈዊሶም እዩ ተላእኾም ከይዶም ጉቦም ገሮም እዩ ግን መንፈስ ቅዱስ አይተረድኡ ናብ ሓድሽ ነገር ከአቱ ልቦም አይተዳለወን ነይሩ ማለት እዩ ታደ ማለት አብት ዝነበርዎ ናይ መጀመሪያ ስቴፕ አቡ ስታገሮም ናይ ሰብ ባህሪው ባይዘ ሰብ ካብዚ ለመዶ ነገር ሙፃ አይጸግሙ እዩ ሰባዊ ባህሪ ኖ ኢየሱስ ክርስቶስ ምስኡ ክነብሩ እሱ ድማ ምስኦም ክነብር ሰብአውነት እዩ እቲ ሰማያዊ ነገር ገና ግልህ ኢሉ አይበራሃሎ ስለዚህ ክፍለይዎ አይደሌው ክፍለዮም አይደሌው ኢየሱስ ክርስቶስ ግን በዕላማ ይመጽኡ እቲ ዝገብሮ ይፈልጥ እዩ ኢየሱስ ክዛረብ ከሎ ካበይ ከም ዝመጻኹ ይፈልጥ ናበይ ድማ ከም ዝኸይድ ይፈልጥ ብዘይ ፍልጠት ዝገብሮ ነገር አይነበረን እዚ ፍልጠት ግን አብቶም ደቀ መዛሙርቲ ገና ብዙ አይአተው ግን ደቀ መዛሙርቲ ናይ ክርስቶስ ደቀ መዛሙርቲ ይስዕብዎም ዘሎ ገና ይተረድኡ ብዛዕባ መን ብዛዕባ መንፈስ ቅዱስ ደቀ መዛሙርት ኢየሱስ ክርስቶስ ከክልተ ገይሩ መሰደደው አደ ነገር ይሎሙ ብሽምካ ከማን መናፍስ ተገዚኦምና ኢሎሙ ግንቶም መናፍስ ዘውጾም ኃይል አምላክ መንፈስ ቅዱስ ከም ዝኾነ አስተባህሉ ኢየሱስ ክርስቶስ ድማ እንታይ ኢሎ
شمكم أبيوت مزجر سلسلة صحافة بزي تحجوس ترج قويتا يسوع كريستوس نتي عبد تلوه ناي وانجيل تلوه ناي دهنت مستر نعلم كبتحو كقلتو منفس قدوس عدلاي كم زهونه أنقر ذات أنانا منفس قدوس ذات أنانا اتبارك إلى تزهونه منفس قدوس السوق ماتيو أنا تزي كيدقن السوق أنا بزدقوين السوق أيمتزني أنا قيد لني سدلكمي أتي أبو ذهبو تصفى كفلسسيو تجي منفس قدوس أب أمنتي هوت وسان النتالو منفس قدوس مسمته سئلو أب سبات هوت زقمت أيكونن سراح اللو قبرتات اللو زقبرو بإلامة يمتشو بزي إلامة يكونن منفس قدوس بإلامة يمتشو يسوع كريستوس بإلامة يمتشو منفس قدوس بإلامة يمتشو بزي إلامة منفس قدوس أيمتن سلازي سرح اللو تلوخو اللو زقبرو نقر اللو يسوع كريستوس منفس قدوس مسمته انتاي كم زقبر يو زرزيرو اللو ندق مزامورت نسعبتي كريستوس المنفس قدوس سراح اللو زقبرو تكبار اللو أب عالم كفسس كله أما حبر أملاك كفسس كله بعلامة يو زي علامة يكونن أتي أبي علامة أبز غفليزينا نرخبو نايما منفس قدوس سراح بزوعيو قل أتي مسرتاوي سراح ناي دحنت سراحي سرح اتمسرتاو سراح اتمسرتاو سراح منفس قدوس زوره دلو مخنيات ناي دحنت سراحي نزيو اب قبر حواريات حيل غي تقبلكم تتوصوا يتخلون حيل مستقبلكم نتي ناي كريستوس وانجيل يهودا سماريا سام دريچاف كتنغرو يو ناي منفس قدوس موراد مغنياتو حاده يسوع كريستوس ابزخ فلزي زرجرو ولو اتمسرتاو نجر هذه نابت مسرتاو نجر كنملسالنا ማለት نابت مين نابت مسرتاو نجر يسوع كريستوس مسرتاو نجر ينغيرو نمن يدق مزامر بزعبا وانجيل ينغيرو مسخاخري كتكون يغم مسخاخري كتكون يغم ስለዚህ ጌታ ኢየሱስ ክርስቶስ ደቀ መዛሙርቱ ዝነገሮም ሓደ እንታይ እዩ መንፈስ ቅዱስ መጽዩ ስራሕ መንፈስ ቅዱስ እንታይ እዩ بمحبر أملاك جيروس انت يزعي انت ازقبر انت عايز تقبر انت عندي علامة وس انت ايو ناي منفس قدوس
ደቂ ሰባት ናብ መንግስቲ ኣምላኽ ምዕዳም ምጽዋዕ ናይ መንፈስ ቅዱስ መሰረታዊ ስራሕ ኣብ ማሕበር ኣምላኽ እዚ ናብ መንግስቲ ኣምላኽ ምዕዳም ካብ ደገ ናብ ውሽጢ ከኣቱ ናብ መንግስቲ ኣምላኽ ክጽምበሩ ናብ መንግስቲ ኣምላኽ ክውሰኹ እዚ ትቐንዲ ዕላማ ኢየሱስ ክርስቶስ ብመንፈስ ቅዱስ ተጸኒሱ ስጋ ለቢሱ ዝተወለደሉ ምኽንያት 3 ዓመትን ፈረቓን ከርተት ዝበለሉ ምኽንያት ድሕነት እዩ ስለዚህ ናይ መንፈስ ቅዱስ ስራሕ ንደቂ ሰባት ናብ መንግስቲ ኣምላኽ ምዕዳም ስለዚህ ስራሕ ኣለዎ ስርሑ እንታይ እዩ በብሓደ ክሪኦ ኢና መንፈስ ቅዱስ ንሰባት ልቦም ተንኪፉ ተዘይጸውዕዎ ናይ ሰብ ልቢ መን ክትንክፎ ይኽእል ማንም ሰብ እዚ ናይ መንፈስ ቅዱስ ቀንዲ ስራሕ ኢንተርቴንመንት ኣይኮነን ንደቂ ሰባት ናብ መንግስቲ ኣምላኽ ምዕዳም ንኃጢአተኛታት ምጽዋዕ ናብ ክርስቶስ ምጽዋዕ بمحبر أملاك جرو نعلم يقدما يسوع نعو نعم منجست أملاك اتو جبل سبقتن بمهارانا استفل عليه ما قدي جرو من منفس قدوس ስለዚህ እትመሰረታው ነገር ኣብ ልብና ክንሕዞ ለና እቲ ኣብ ነገር ኣብ ልብና ክንቀምጦ ኣለና እዚሁ ተዓብ ነገር ናይ ብዙሕ ሰብ ኣረዳድኣ ብዛዕባ መንፈስ ቅዱስ ዝተፈላለየ እቲ አንድ መሰረታው ነገር ግን እንደቅ ሰባት ናብ መንግስት አምላክ ማዕዳም ብልሳን መዝራብ ጽቡቅ ትንቢት መዝራብ ጽቡቅ ድንቅን ተአምራትን ጽቡቅ ግን እቲ አብ ነገር ድህነት ናይ ዘለዓለም ህይወት እዩ ተቀንደ ነገር اتزل على نجار السيو موت كتس حجوس نجاري ممكن فوس حجوس نجاري كابسقا يعرف أسور كفتح خلو كم ما أسرتو الناقف أبتسأل ما زودك كابتسأل ما تكوت خلو زيابيري خبر اتقن نجر ناي منفس قدوس صراح اب عالم انتايو ازي سز نجركم جنا لبكم حزن ملا حقي كنجركم انا انت غدكو يحشكم انا انت زي كيده اتمتصنانعي نباخاتكم ايمصني أنا أنت زي أيمتني
أنا أنت زخيدقنا نعو كسدلكمي أنا أنت خيدقنا نعو كسدلكمي هي منفس قدوس علو مالتي وبعد أب بيت كريستيان علو أمن أب أمنت هيوت كريستوس أبستقبلوا كريستوس نبزامن أجينا منفس قدوس راح انتايو نسو يلو حدا مسمت أغاء نعلم بزعبا حاتياتن بزعبا صدقن بزعبا فردن كرتعيو نمن نعلم كرتعيو رتعيو نسب لبي يوزرت فس قدوس سب نام منغست أملاخ زنبر لبو منفس قدوس كرتع كله زين الصح نبعاتو زرببه بندابله إيدون أملاخ زهر لبو كرتع كله منتهي منفس قدوس مصحف قدوس كزارب كله بزعبا نايسب لبي كفون من يفلطو إلو تنبيت إرمياس مراف 10 شوعته أتو يقمط أنا أنت هيبل جزء أبير سخاخا نايسب لبي تفلط من سيسا لذلك نايسب لبي زفلط منيو منفس قدوس يرتع نمن عالم عالم كبل كله مصحف قدوس كوسموس لسباتو يتقمل نايسب لبي زتنكف مني منفس قدوس يرتع نسب حاتاتنينتو قلعو يرئو مدحن كم زدليو للبو يرتعو من منفس قدوس جنا نسو مسمت أخاء نعلم بزعبا حاتياتن بزعبا صدقن بزعبا فردن كرتعي نسو مسمت قالوا ما أخلنا منفس قدوس قالوا رتعي سب كرتع له سب لبو تزيت رتعو يدون أملاخ أيهمن ناي بعلو مغنياتات يقمتو ناي بعلو استفلالي مغنياتات اندا قمتي زنصبو زي منفس قدوس حاده سروح انتايو مرتع للبي رتع لبي تنكف منفس قدوس زترتع سب نا أملاخ ترتعو يزنبر كالي مرتعوتات كدلي ينبرني قصيلو ناي منفس قدوس سراح بزعبا حاتيات بأي سلازي آمنو بزعبا حاتيات بأي سلازي آمنو اتغالي بكريستوس سلازي آمنو بزعبا حاتيات يرتع مالتي زعبا حاتيات بأي سلا زي آمنوا قتلوا بزعبا صدقي نببو
أخيد اللهم دقيم أي كتريوني يخون بزعبا فردخاء جزائي إذا عالم زئة سلستفردويو جزائي إذا عالم منيو ديابلوس تفريدوي كل تنغري منفس قدوس نسبات كرات عمت እንደገና ድማ ዲያብሎስ ከምስተፈረዶ ይነግረና ተፈሪድወዩ እንታይ ይስተርፍ ዲያብሎስ ተርፎ እንታይ ናይ ፍርድ አፈጻጽማ ይስተርፍ ናይ ፍርድ አፈጻጽማ ዝበሃል ሓደ ሰብ ተፈሪድዎ እቲ ፍርድ ከመይ ድማ ከም ዝፍጸም ፕሮሰስ አሎ ኣብ ናይ ሕጊ ዓለም بكريستوس زعمنو جن كموت ناب هيوت تساجرون بر نافردي أي متسون آمنتي زعمنو بكريستوس زعمنو كموت ناب هيوت يساجرون بر نافردي أي متسون يبل مزعف كدوس ديابلوس جن تفريدوه نايز عالم جزائي ديابلوس تفريدوه سلستفردو بزعبو دما ينغرنا فردنيايو مالت نعانا جن فتحناي زابير مسكن يسوس كريستوس فتحناي حارا وصيناينا حارا زوصاناينا بكريستوس بمؤمننا حارا زوصانا حزبينا بكريستوس إيسوس نزلوا حجي كناني يبلوم كناني يبلوم ذا تصدق منيو جزياب هيريو زغون نسك منيو ذا ديابلوس نايزا عالم جزائي تفريدوه ناي فردفت عطمنا يصبوه اتنا فردفت عطمنا عدما كريستوس مسمته يوينا እግዚአብሔር ይመስገን ኢየሱስ ክርስቶስ ከመጽ ኢየሱስ ክርስቶስ መስመጸ ናይዛ ዓለም ገዛኢ ዝተባሃለ ዲያብሎስ ሽዑ ናይ ፍርዲ አፈጻጽማ ክግበረሉ እግዚአብሔር ይመስገን ተፈሪዱ ወይ አብ ዓለም አሎ ናይዛ ዓለም ገዛኢ ተባሂሉ ሕልቅነትን ስልጣናትን ዙፋናትን አለው አሞዳታ ግን ክርስቶስ ክመጽእ ከሎ ናይ ፍርዲ አፈጻጽማ ክኸውን ክብረና አምላኽ ይኹን ኢየሱስ ክርስቶስ ተማልን ሎምን ንዘል ዓለም ሕያው እዩ ክብረና አምላኽ ይኹን ኢየሱስ ክርስቶስ ተማልን ሎምን ንዘል ዓለም ሕያው እዩ ገና ብዙሕ ነገር ዝነግረኩም አሎኒ انت هنا حجي كتريقوا اي تقولون يخون اتمنفس حقي مسمت قنا ناب كل حق زبله كمر حكوميو دقنا يلوم اتمنفس حق مسمت ادما يلوم نمان دك مزامرت اتمنفس حق مسمت ناب حق زبله كله انت اغبركم كمر حكم يمرعوا منفس قدوس مرعيو يا Holy Ghost good leader يمرح كمرحكم يو بمنتاي اتنا حق منفس ناب حق يزوس دكا اتنا حق منفس ناب حق يزبصحكم بس حقኛ ጎዳናታት ይዞስ ደኩም በየማ بصጋም ከይትብሉ ለማን ጸጋም ከይትብሉ ብድሕሪኹም ኮይኑ እታ መገዲ ብዚያያ ክብለኩም እዩ ناب حق زبل كله كمرحكم من منفس قدوس زي منفس قدوس يمرحوا مالتي ግብረ ሐዋርያት አቲቁም ራእዩ ጳውሎስ መንፈስ ቅዱስ ተመርሑ ከመይ ከም ዝኸደ አጋቦስ መንፈስ ቅዱስ ተመርሑ ኣብ ኢየሩሳሌም ዝኸሙን ጥሜት ከመይ ሰልኸ ምስተአከበ ይመርሕ
مراحي منفس قدوس مالتي ስለዚህ መንፈስ ቅዱስ ስሩሑ ብዙሕ ስሩሑ ዝበዛሕ ብዙሕ ኣብ ሮሜ 8 ክርእ ከለና እቶም ደቂ ኣምላኽ ዝኾኑ መንፈስ ከም ዝምርሑ ይነግረና እዩ መንፈስ ኣምላኽ ዝምርሑ ሳቶም ውሉድ ኣምላኽ እዩ ኢሉ ይነግረና ስለዚህ መንፈስ ቅዱስ መራሒኡ ማለት እዩ መንፈስ ቅዱስ ተመሪሑካ መንፈስ ቅዱስ ተመሪሕኪ ብምንታይ እዩ ዝፍለጥ ብፍሪ መንፈስ ሓቂ ምስ መፀገና ናብ ኩሉ ሓቂ ዘበለ ክመርሐኩም እዩ ንሱ ነቲ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ ነቲ ክመጽእ ዘለዎ ነገራት እውን ከፍልጠኩም እዩ መንፈስ ቅዱስ ክዛረብ ከሎ ካብ ርእሱ ኣይዛረብ ካባይ ሰምዖ ዝዛረብ አንቂሉ አይዛረብን ክዛረብ ከሎ አዳሚጽ ይዛረብ ናብ ኩሉ ሐቅ ዘበለኽ መርሐኩም ይንሱ ነቲ ሰምዖ ዘበለ ይዛረብ እምበር ካብ ርእሱ አይዛረብን እዩ ነቲ ክመጽእ ዘለዎ ነገራቱን ከፍልጠኩም እዩ ኣብ ቅድሚኹም ዝመጽእ ዘሎ ነገራቱን ተኽብለኩም ከፍልጠኩም እዩ ጳውሎስ ኣብ ግብረ ሐዋርያት አንብቡ መጽሐፍ ቅዱስ ምንባብ ጽቡቕ ኣብ ግብረ ሐዋርያት ናብ ኢየሩሳሌም ክኸይድ ከሎ አጋቦስ ኣብ ኢየሩሳሌም ከም ዝእሰር ምስተዛረቦ አደ ነገር ይብል ነይሩ ጳውሎስ መንፈስ ቅዱስ ይሉ መከራን እስራትን ከም ዝጽበየኒ ኣብ መገድ ሁሉ እንታይ የመልክተን ነይሩ ኣብ ቅድሚው ማለት እዩ መንፈስ ቅዱስ ነቲ ክመጽእ ዘበለ ሁሉስ ይዛረብ ኣብ ቅድሜና ዘሎ ማለት እዩ ኣብ ቅድሚው እንታይ ከም ዝጸንሑ ኢየሩሳሌም ክኸይድ ከሎ እንታይ ከም ዝጸንሑ እንታይ ከም ዝጽበዩ አቀድሙ ይዛረቡ ነይሩ እዚ ማለት እንታይ ማለት እዩ እንዳሰመዐ እንዳተፈለጦ ናብ ሓዊ መእታው ማለት አይኮን መገዱ አይቀየርን ጳውሎስ በኺዮም ይትረፍካ ከምዚ መስሎስ እንግደፉን ይሉ ንዝ ሽመዚ ንመን ኢየሱስ ክርስቶስ ንዝብል ሽም ክሳብ ሞት ክኸይድ ቆሪጸ በቃ መንፈስ ቅዱስ ይገለጽ ይመርሕ ኣብ ሓደ ገደፎን ኣብታ መርከብ ድማ ክመጽእ ከሎ ነቲ ካፒቴን ተዛሪቡ እዚ ንገዶ ዘለና መገዲ ጽቡቕ አይኮነን ግን እስረኛ እዩ እስረኛ እዩ ባህረኛ ድማ ባህረኛ እዩ ካፒቴን ናቱ ስልጣን ስለ ዝኾነ ክሰምዖ አይደለን ወገን ደቡብ ተጸጊዖም ጸግጽጊኽ መስከዱ ኣብ ማእኸል ምስኣተው ካብ ምብራቕ ዝመጽእ ነፋስ ነቲ ባሕሪ ገለባቢጡ
ታመርከብ ተሰባቢራ ክንደገል ታዕታዕ ኮይኑ ቢወት ክንወጽእ ኢና ዝብል ተስፋ እኳ ጠፊኡ ኢሉ ጳውሎስ ኣብ ነፍሰይ ውሽጢ ኸማ ናይ ሞት ድምፂ ሰሚዐ ምተዝነበረ ጭንቅ ማለት እዚ መንፈስ ቅዱስ ተብቅር ሜና ዘሎ ይዛረብ ካብ ይዛረብ እቲ ሰምዖ ይዝነግረና ክብረና አምላክ ስለዚህ ኣብ ቅድሜና ንዝመጽእ ዘበለ ሐዋርያት ብሙሉ ኣብ ቅድሜኦም እንዳኸም ዘጓንፎም መንፈስ ቅዱስ ተረዲኦም ጴጥሮስ ወጳውሎስ ወዘተረፈ بمنتع عينت موت كمان كم زموتو تاغالي قال سلومي من منفس قدوس نسو كاباي وسيدو سلاز نقرأكم نعاي كخبرني ات نايا بوي زبل كله ناتيو سلازي كاباي وسيدو كنغركم زبلكم كاب كريستوس تقبلوا معنا ينغرنا جابير مسكن كبرنا املاك يكون يسوع كريستوس تمال له من نزل عالم هياوي منفس قدوس اب هيوتنا سفرا كنهبولنا ات السماياوي ነገር ات ናይ መንግስት አምላክ ነገር መንፈስ ቅዱስ መንግስት አምላክ ጽድቅን ሰላምን መንፈስ ቅዱስ ተኸውን እንበር بالعم بمستن ايكونتن كم زيجرو نكريستوس زا لإجزابهرن لسبن يحوكس منغست أملاخ منفس قدوس حيلي منغست أملاخ بدمسيا منغست أملاخ منفس ቅዱሳት ይግለጽ ትጎይታና ኢየሱስ ክርስቶስ ኣብ መስቀል ሰርሖ ስራሕ ዘቅ ሰባት ልቢ ይረትዕ ነገርገልቱ ድማ ይመርሕ ካብ አምላክ ዝኾነ ሰማያዊ ነገር ተቀቢሉ ኣብ ልቦም ይቀምጥ መንፈስ ቅዱስ ኢየሱስ ክርስቶስ تمالي لومن نزل هياوي يسوع كريستوس تمالي لومن نزل عالم هياوي ناي منفس قدوس سراح بزعو منفس قدوس ليسوع كريستوس كاموتان زتسؤ منفس أباهاتكم انت هالوس كاب حاتقاتن كاموت حقن حرائهم يبلنا باو كاب حاتقاتن كاموت حقن حرائهم ليسوع كريستوس كاموتان زتسؤ منفس قدوس منفس قدوس أب هيوتنا عدلايو نمن نمحبر نقلقلتي نتقلقلتي منفس قدوس نخولو نحدش نزعمنو أمنتي منفس قدوس عدلايو زي منفس قدوس اتي سماوي هيوتن كبرن أبدك سبات
ክፍለጥ ኣይክእልን ንምንታይ ሰማያዊ ስለ ዝኾነ መንፈስ ቅዱስ ዓለም ኣይትፈልጦን ዓለም ድማ ኣይትሪኦን መንፈስ ቅዱስ ጥዒምና አስተማቂርና ንፈልጦ ነገር በእምነት በክርስቶስ መስአመና ንቅበሎ መንፈስዩ መንፈስ ቅዱስ ሃሌሉያ መንፈስ ቅዱስ ብዘይ መንፈስ ቅዱስ ናይ ክርስትና ህይወት አድካሚ ዝሆን የድክም ስለዚህ ጳውሎስ በመንፈስ ተመልኡ መንፈስ ይምላእሁ አምልአት መንፈስ ቅዱስ ክነብር ፈቃድ አምላኽዩ ፈቃድና ድማ ከውን አለዎ ኢየሱስ ክርስቶስ ተማለሎ መንዘል ዓለም ሕያው አመንፈስ መልአት ክነብር በመንፈስ ክንአቱ መንፈስ ክንወጽ መንፈስ ክነገልግል መንፈስ ቅዱስ መልአት መንፈስ ቅዱስ ኃይል መንፈስ ቅዱስ ክንዕድሞለና አብ ህይወትና አብ አገልግሎትና አብ ስራሕና አብ ትምህርትና አብ ስብከትና አመንቲ አመንቲ ንዝ መንፈስ ድማ ይደልየ ንመንፈስ ቅዱስ ይደልየ ይፈትወ ይጾምዖ ትብሉ ተሃልኹም በሚዲያ ተከታተሉ በኢየሱስ ክርስቶስ እመኑ ወበት መንፈስ ቅዱስ ክትቀበሉ ይኹም ክርስቶስ ዘአመነ መንፈስ ቅዱስ ክምላዩ ክርስቶስ ዘአመነ እትሰረት በክርስቶስ ምእማን መንፈስ ቅዱስ ሃሌሉያ በክርስቶስ ከተአመን ከለኻ ኢየሱስ ክርስቶስ ጎይታ ከም ዝኾነ ከተአመን ከለኻ ኢየሱስ ክርስቶስ ጎይታ ከም ዝኾነ ከተአምን ከለኺ እግዚአብሔር አቦ ካሙታ ከም ዘተስኦ ከተአምን ከለኻ ክትአምን ከለኺ መንፈስ ቅዱስ ሃሌሉያ ናባኻ መጽዩ ካሙት ስራሕ ሕልና የንጻሃካ በእምነት ክርስቶስ ተቀበልዎ አብ ህይወትኩም አትዎ አብ ህይወትኩም ይእተው ኢየሱስ ክርስቶስ ተተቀበልኩሞ አብ ህይወትኩም መንፈስ ቅዱስ በኦጌሩና ባኻትኩም ይዛቱ ሃሌሉያ ኢየሱስ ክርስቶስ ሐቅን ህይወትን መገድን እቲ መገዲ መንፈስ ቅዱስ ዝመጻሉ መገድና ባኻትኩም በክርስቶስ ክትአምኑ ከለኹም ኢየሱስ ክርስቶስ ደሙ ንዓኻትኩም ከም ዘፍሰሰ ስጉ ከም ዝተቆረሰ ሞት ከም ዝጣዓመ ብልብኹም ክትእመኑ ከለኹም መንፈስ ቅዱስ ናብ ልብኹም ይፈስስ ሃሌሉያ ይስጥርየኩም ያጽምኩም ሃሌሉያ ጸጋ ይኸድነኩም ጸጋ ይልብሰኩም ሃሌሉያ ሰላም ኣብ ልብኹም ይፈስስ ጆይ ሓጎስ ኣብ ልብኹም ይፈስስ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መንፈስ ቅዱስ አሉ ክርስቶስ እመኑ ኢየሱስ ክርስቶስ ደሙ ኣብ መስቀል ዘፍሰሰ ንዓኻ እዩ ንዓኺ እዩ ንዓለም ኩሉ እዩ ንዝተቐበልዎ ብስሙን ዝኣምኑ ውልድነት ኣምላኽ መንፈስ ቅዱስ ሕጂ ይኸውቦም እዩ
መንፈስ ቅዱስ እሱ ክርስቶስ ዘአመነ ዘበለ ነውልድነት መንፈስ ቅበሉ ሃሌሉያ መንፈስ ቅዱስ ይዕድመኩም አሉ ክርስቶስ እመኑ ትንሣኤን ሕይወትን ዝኾነ ኢየሱስ ክርስቶስ እመኑ ክርስቶስ ኣብ ሕይወትኩም እትዎ يفكركم يفتوكم نعاغاتكم كفل نعانا خبيل يوت كفيلو هاليلويا ومنفس قدوس تنصلينا ميديا تكتاتلو حدش تسبات بزعبا كريستوس سمعكم تفلتوا قدم حجي قد زي وسنكم كريستوس يسوس ود أملاخ نابهي وتيئتو أنا بدلنياي أنا حاتياتنياي أبكراني ومسكال دمكا نعاخاف سيسكاو عجون حسبني منفس قدوس حيلي حسبني يقرب للي يوتي تقوصاصرو سلام هبني عرفت هبني كل يوتي حزو لكم عدمو حجينا بهيوتكم كأتوي بكريستوس غيرو منفس قدوس ناب هيوتكم كأتوي يسوس كريستوس تمال اللو من نزل عالم هياوي آمنتي زغونكم وآمنتي زنبركم مستفلالي مقدي كم منقست أملاق استمزابلكم حجون الدلالو منايت مالي تاريخ ترى أي تنبرو يسوس كريستوس تمال اللو من نزل عالم هياوي تعدسو زهب أملاغي هاليلويا يسوس كريستوس تمال اللو من نزل عالم هياوي زحدس أملاغي بتاريخ أي تنبرو بتمالي أي تنبرو نعونا بكريستوس أوغوي تابلو بستفل عليه مقدي يوتكم استمودع بصلاة استهارنكم يسوس عدمو بلبهم نقرو تحدثوا قبريو هاللويا ناي منفس تحدثوا ناي صلوت تحدثوا بمنفس قدوس خونه ناي قالو صمعات تحدثوا هاللويا ناي حبرة تحدثوا منفس قدوس هاللويا زغبر منفس قدوس أمنتي قدسان يسوس يوتي حدثو إخا يوتي تنكفو إخا ندغنا ريستور قبرني كبرنا أملاخكم يسوس كريستوس تمال اللو من نزل عالم هياوي أو منفس قدوس نمسجنك بتأمراتك نأمننا دحن التأمرات بأغاز تقبري هاللويا كبرنا بكالنا أو منفس قدوس بتأمراتك قبرغا بسرحغا نقبرغا أفلطو نهبال لنا منفس قدوس هاليلويا
أو منفس قدوس أبي هيوتنا أموس أم إتاونا نهبك لنا مستفل عليه حمام استتقاهم منفس قدوس فواس السيو هاليلويا منفس قدوس فواس نسيو هاليلويا منفس قدوس تفوس هاليلويا فواس نسيو هاليلويا زفتع نسيو مستفل عليه مغنيات أب أكلاتكم وشتاو حمام دقاو حمام سيو منفس قدوسيو هاليلويا سو زفتع بقويتا بإيسوس كريستوس ኢየሱስ ክርስቶስ ከሙታን ዘተነሳ መንፈስ ኃይል መንፈስ ቅዱስ አብ አጻጽምቶም ይእቶ አብ ስፓይናል ኮርኖም ይእቶ መንፈስ ቅዱስ አብዒንቶም ይህለፍ መንፈስ ቅዱስ ኃይል ይኽፈቶ ማሰርቶም ይፈታህ መንፈስ ቅዱስ ኦ መንፈስ ቅዱስ ኢየሱስ ክርስቶስ ከሙታን ዘተነሳ መንፈስ ቅዱስ ሃሌሉያ ካብ ኃጢአትን ከሙት ሕግን ትፈትሕ ካብ ሕማም ማእሰርቲ ትፈትሕ መንፈስ ቅዱስ በኢየሱስ ክርስቶስ ስም ኣብ ዘለዎ ቦታ መንፈስካ ይተንክፎም ማእሰርቶም ይፈታህ ጸልማቶም ይብራ ኦ ኢየሱስ ኦ መንፈስ ቅዱስ ፈዋሲ ነመስግነካ ነኽብረካ ሃሌሉያ ኦ መንፈስ ቅዱስ ክብርን ህበካ አብ ኩሉ ቦታ በሐንሳብ ትርከብ ኩሉ ትፈልጥ ኩሉ ትኽእል ከባቢን ኩነታትን ዘይክልክለካ እስኻ ኢኻሞ ክበር ንብለካ ኣለና ንኢየሱስ ክርስቶስ ኣብ ማእኸልና ኣኽብሮ ንኢየሱስ ክርስቶስ ኣብ ማእኸልና እዕብዮ ሃሌሉያ ግለጾ መንፈስ ቅዱስ ኦ መንፈስ ቅዱስ ኦ መንፈስ ቅዱስ ኣብ ሰብ ልቢ ንክርስቶስ ተበርህ ንክርስቶስ ትገልጽ ንክርስቶስ ተረድእ መንፈስ ቅዱስ ንስኻ ኢኻ understanding wisdom Jesus hallelujah ኦ መንፈስ ቅዱስ ነመስግነካ ኣለና ክብር ምስጋና ንዓኻ ይኹን ኢየሱስ ተመስገን ክብር ንብለካ ኣለና ተመስገን ንብለካ ኣለና ሃሌሉያ ማንም ኣብ ዘይቀርቦ ብርሃን ትነብር ናይ ነገስታት ንጉስ ናይ ጎይቶት ጎይታ ዝኾንካ ኢየሱስ ክርስቶስ ነመስግነካ ኣለና ክብርን ምስጋና ንዓኻ ይኹን ብገዛእ ደምካ ስለዛ ዓደምካያ ማሕበርካ ነመስግነካ ኣለና መንፈስካን ሓይልኻን ክብርኻን ጸጋኻን ሞገስካን ሓይልኻን ብምልኣት ኣብ ማእኸልና ይሕለፍ ምኽሪ ጸልማት ምኽሪ ኣጋንንቲ ይውደቕ ምኽሪ ዲያብሎስ ይበተን ተሪፉ ዘሎ ጊዜ ኩሉ ንዓኻ ዓሊፍና ንህበካ ኣለና ኢየሱስ ክበር ተመስገን ስለዚ ነበረና ጊዜ ተባረኽ በኢየሱስ ክርስቶስ ስም አሜን